سلام كما يتوعلو زخبركم من زخبركن تخطاتلتي مدباتنا نلوم دما ابو وقعو يمربب حبريتا منستر زينا ايرترا لومي حدا حمله كتشحن اسلام حموشن نهلو كنتا تملكتو زوص حتتا حيزنا لكم متينا لنا مكتتالكم نعدل جغرافسي على هريما تقوي عشان نجر التعبابيو يحلالخو زياده غنصاوي يغبرو بالهجن بتبعتنا بزحاشه مازن يقنعو ألبرت أينشتاين ጉጅለ ፕሮስፐሪቲ ብዘቤታዊ መዋጥር ምሕር ተጨኒቑ ኣብ ዘለወሉ እዋን ህድማን ቅድሚት መሪጹ ኣሎ ብቕፅበተ ተስፋ ጉዳያት ንምትሕልላኽ ከባርዖ ዝሕልን ዘሎ ኩነታት ንምምኽናይ ብስልበጣ ኣሶትን ጠቐንን ንኤርትራ ዝኸስስ ደብዳቤታት ካብ ሕቡራት ሃገራት ጀሚርካ ናብ ዝተፈላለየ ኣካላት ማሕበረሰብ ዓለም ክልእኽ ቀኒዩ ከምቲ ምስሊ ዓረብ ዝብሎ ሃሪሙኒ በኺዩ ቀዲሙኒ ጠሪዑ እዩ ነገሩ እዚ ስልቲ እዚ ሓድሽ ክስተት ኣይኮነን ናይ ሕጂ ሓለቓ ስታፍ ሰራዊት ኢትዮጵያ ኣብ ሓደ ቃለ መጠይቕ ኣብ ኩናት ኢትዮ ኤርትራ 1998 መጥቃዕቲ ባዕልና ጀሚርናዮ ከለና ሰራዊት ኤርትራ ኣጥቂዕና ክበሃል ሰሚዕና መንግስቲ ኸ ይሕሱድ ኢልና ኣብ ክንድኡ ሓፊርና ኢሉ ነይሩ ናይ ዝሓለፈ 2 ዓመታት ተኽታኺ ዘመተ ፕሮስፔሪቲ መን ይርስዖ ጉዳይ ኣፍ ደገ ባሕሪ ንኢትዮጵያ ናይ ህላዊ ጉዳይ እዩ እንተስ ብሰላማዊ መንገዲ እንተስ ብሓይሊ ኣፍ ደገ ባሕሪ ክህልወና ኣለዎ ኣብ ግዜ ምኒልክ بمطعنو درجن إيه ودرجن أفدق بحري كانوا حساي كالنا اتمتشو جزي حجيو ناي جغراف أسرات كوينا خن نبراين خلنينا بحرين تزيهاب كومنا وحج كوينا خن ترار جو كومينا وزحات سلازخنا أفدق بحر خنونن أهجراو حقي فقدلنايم عباي هجر بحر زي بالله رتعوي كونا ناتنت إيرترا حقاوي كونا أف رفرندم زبي إثيوبيا دمصي حبن ودب عصب ناتنايم أب قربا جزي خنوم لسوينا أب عصب كوريدر لمعات كنا تكبرينا حالفتان ايتي تسلاله وداتا يقولون إذا خلون الأولونات إيرترا زدنادن نرزين تاريخ زبي إيرترا زقانات صب نكينات زتوخاتخ قل زمان تهديداتن إنها جاجة إيرترا كاب حصور زيناون دبلوماسياون زمته تحيبا مسنحا كله زفلطيو أب تاريخ تدقاقي مخمس ترائي منقستات إثيوبيا بغنعن ودعاون من قد شجراتهم أب كنديز فتحو زعبا كاوشتين قدام نمقنع نيرتراك خصيهم زقايو يقداس لومين هزبي إثيوبيا بزبولين فشولين ميلازي عدنا جيركا نبحاو خطوبسو زكالا يكونن فلا زلو حققات إيرترا كابتي ببين كومشن دوب ستحانصصن استملكتن اب كارت عالم السفرن احغراوي دوب وصاي زحازتو صدر مريت يلن ازي حق ازي كله افتحن رتعن زامن امازيو زفلطو غدايو بزو زلو تكنولوجي دما زولاول يبولون ممسامسي نكيناتون خون ايكلن اتزغربه تقنه وعل سلام بريتوريا مستختمه اتي نግጭት ሰሜን ኢትዮጵያ ከም ዕድል ንምድኻም ኢትዮጵያ ዝራዮ መንግስቲ ኤርትራ ኣዝዩ ተጻባኢ መንገዲ ክኽተል መሪጹ ይብል እዚ ፍጹም ሓሶት እዩ ብሓፈሹ ኣብ ኢትዮጵያ ኾነ ኣብ ካልኦት ሃገራት ዝኽሰት ውጹእ ውሽጣዊ ሽግር ብዝምልከት መርገጽ ኤርትራ ካብ ነዊሕ ኣትሒዙ ብተደጋጋሚ ዝተገልጸ ንጹርን ዘየሻሙን እዩ ዘቤታዊ ጉዳያት ካብ ምጉሃሃርን ካብ ዘየድሊ ምትእታዋትን ሓይብካ ሰብ ጉዳይ ዘላቕ ፍታሕ ንኸምፁ ምትብባዕን ምድጋፍን እያ ተኣምን በዚ መትከላዊ እምነት እዚ መንግስቲ ኤርትራ ሰላምን ጸጥታን ዞባና ኸውሕዝ ዝኽእል ርእይቶኡን መትከላቱን ኣነጺሩ እናገለጸ ኣብ መንጎ ህዝብታት ዝዞባ ሕውነት ማዕርነትን ምትሕብባርን ዘደንፍዕ ባይታን ምፍጣር ባህናት ጽምዶን ብግብርን ውኩይ ጻዕሪ ከካይድ ምጽንሑ ኩሉ ዝምስክሮ እዩ ኣብቲ ፈለማ ብልጽግና ቆርበት በጊዕ ተኸዲኑ ምስ መጸ መንግስቲ ኤርትራ ዘይተቆጠበ ደገፍ ዝሃበውን ካብ ዝመትከላውን ቁኑዕን ዕላማ ብምንቃል እዩ ኣብ መደምደምታ ኣብ መንጎ ጎረባብቲ ህዝብታት ጽልኢ ብምስዋር ዛዕባ ካብ ውሽጢ ንግዳም ብምቕናዕ ኣብ ገዛእ ህዝብኻ ምትሓዙ ዘይብሉ ሓድሕዳዊ ኩናት ኣባሪዕኻ ንቕድሚት ብምህዳም ፍታሕ ዝኽእል ግድላት የለን ኣብ ክንዱ ብሰፊሕ ኣእምሮ ቀይሕ መስመር ከይሰገርካ ንሰላምን ምትሕብባርን ህዝብታት ምውፋይን ምትባዕን የድሊ ከምቲ ኣሪስቶትል ዝብሎ ውግእ ካብ ምስዓር ንላዕሊ ሰላም ምህናጽ እቲ ዝበለጸ ዓወት እዩ መግለጺ መንግስቲ ኤርትራ ዓምሊ 1 2025 ዝኸበርኩምን ዝኸበርክንን ተኸታተልቲ መደባትና እዚ ክትከታተልዎ ዝጸናሕኹም ሎሚ 1 ሐምለ 2025 ኣብ ወግዓዊ መርበብ ሓበሬታ ሚኒስትሪ ዜና ኤርትራ ዝወፀ ኣተታ እዩ ስለምክታልኩም አዚና ነመስግን ሮምሸ ብዙዎችን ጋብዘናል
ኤርትራ ሳይቀር ጋብዘናል። አብረን እንስራ ብለናል። ባህር ለሁላችን ይሁን ብለናል። የ20 ዓመት ፍጥጫ ይቁም ብሎ መንግስታችን የነበረውን ቁርሾ በመፍታት ወደ ልማት፣ ወደ ኢንቴግሬሽን፣ ወደ ጋራ ተጠቃሚነት፣ ወደ አብሮ መበልጸግ እንድንገባ ኤርትራን የሚጠቀሙ ጥቅም ካለ ከኢትዮጵያ እንዲጠቀሙ ኢትዮጵያም ከኤርትራ እንድትጠቀም በጣም ሰፊ ስራ ተለፍቷል። በጣም ባልተለመደ መንገድ የኤርትራና የኢትዮጵያን ግንኙነት ለመፍታት መንግስታችን ረጅም ርቀት ሄደዋል፣ ግን አልተሳካም። አብረን እንጠቀም ነው እንጂ የባህር በር ይዤ እናንተን እንደፈለኩ ላርጋችሁ የሚል አስተሳሰብ ስላለ እንደዛ ሳይሆን በጋራ እኩልነት ነው፣ በጋራ ተጠቃሚነት ነው። የሆነ ቁልፍ መሳሪያ ይዘህ በቁልፍ መሳሪያ ይሄን ሁሉ ማህበረሰብ ለማሽከርከር መሞከር ልክ አይደለም የሚል ነገር ሲመጣ አሁን ኩርፊያ መጥቷል። መወራጨት አለ። የቀይ ባህር ጉዳይ ለኢትዮጵያ የህልውና ጉዳይ ነው። ብልጽግና ኖረ አልኖረ፣ ይሄ ምክር ቤት ኖረ አልኖረ፣ 130 ሚሊዮን ህዝብ፣ ኢኮኖሚው እያደገ ያለ ህዝብ፣ መለወጥና ከድህነት መውጣት የሚፈልግ ህዝብ ጫፍ ጫፉ ተሰምሮለት ተዘግቶ እስር ቤት ሊቀመጥ አይችልም። የቀይ ባህር ጉዳይ የማይፈታ ህልም ነው፣ የሩቅ ጊዜ ህልም ነው። እንዴት እንደዚህ አይነት ነው የሩቅ ጊዜ ህልም ይሄ መንግስት ያስባል የሚሉ ግለሰቦችና ቡድኖች አልፎ አልፎ ይደመጣሉ። ይሄ ዓለም አንድ ግለሰብ ኩባንያ ማርስ ላይ ወጣለሁ የሚልበት ማርስ ወጥቼ ወርሳለሁ ቢልበት ዓለም ውስጥ እየኖር 30 እና 40 50 60 ኪሎ ሜትር ያለችን ቀይ ባህር ለመንካት አናልምም ማለት የሚቻል አይመስለኝም። እኛ ህልመኞች ነን። ህልማችን ግን ብልጽግና ነው። ህልማችን ልማት ነው። ህልማችን ውጤት ነው። ህልማችን ማደግ ነው። ብቻችን አይደለም፣ እንደ አፍሪካ ማደግ ነው። ለዚህ እድገት ከአፍሪካ ወንድሞቻችን ጋር በትብብር በንግግር በአባይም በስንዴም በማዳበሪያም በጋዝም በወርቅም በሌላውም ጉዳይ ተባብረን በጋራ እንድንለማ ጥሬን አቀርባለሁ። የጀመረው የብልጽግና ጉዞ ይቀጥላል። ሰላማችን ይበልጥ እያደገ ይሄዳል። ለኢትዮጵያ ሰላምና እድገት የሚጓጉ የትኛውም ግለሰብና ቡድኖች ለንግግር መንግስት ክፍት መሆኑን ተገንዝበው ሁልጊዜም በውይይት በንግግር ጉዳያቸውን ለመፍታት እንዲዘጋጁ ጥሬን አቀርባለሁ። ሚዛን ሳንስት ለአዳዲስ ልማት በጋራ እንድንቆም ጥሬን አቀርባለሁ። እጅግ አድርጌ አመሰግናለሁ። ያለንበት ቀጠና ሁላችሁም እንደምታውቁት እጅግ አሳሳቢ ስለሆነ ከበረታን ከተዘጋጀን አንድ መሆናችንን ለውስጥም ለውጭም ካሳየን አንደፈርም ብቻ ሳይሆን የሚሞክሩ ካሉም ለመቅታት ራሳችንን ለመከላከል ያግዘናል። ክቡራን ተመራቂዎች፣ ክቡራን ጀነራሎች፣ በቀደመ ስልት የሚያጠቃን ጠላት እንደ ቆመ ሰዓት ነው። ቢሳካለት በ24 ሰዓት 2 ጊዜ ያውም ለ2 ሰከንድ ብቻ ነው። መዘጋጀት ያለብን ትናንት ለምናቀው ጠላት አዲስ ላልሆነው ስልት ሳይሆን በአዳዲስ መንገድ በአዳዲስ ስልት ባልጠበቅነው ሁኔታ መተው ቺን ታላቅ ሀገር አንድነቷን ነፃነቷን ሊገዳደሩ የሚፈልጉ ኃይሎች የማድረግ አቅማችንን አይተው እንዲገቱ ከሞከሩም እንዲቀጡ ማድረግ ነውና ወደፊት የተራመደ ዘመናዊነትን በስልጠና የዳበረ ብቃትን መፍጠር ከሁላችን የሚጠበቅ መሆኑን እያስገነዘብኩ ክቡራን ተመራቂዎች እንደ ዳዊት ያለ ጀግና ተዋጊ ባለበት ዘመን እንደ ጎልያድ ያለ ሸለፈታም ፎካሪ የለም ማለት አይደለም።